ፕሬዝ ጋድ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን። ፕሬዝ ጋድ። ኣሜን። ሃሌሉያ። ኣሜን። ክብር ለጌታ ለመንፈስ ቅዱስ ይሁን። ኣሜን። ሁላችን እዚህ የተሰበሰብነው ጌታን ለማምለክ፣ ልናከብር፣ ክብር ልንሰጥ፣ ክብር ለጌታ ይሁን። ኢየሱስ ጌታ ነው። ስንቶቻችሁ ደስ ብሏችኋል ዛሬ? እስቲ ደስ ብሏችኋል? ኢየሱስ ጌታ ነው። ምክንያቱም በጌታ ደስ ይበላችሁ ነው የሚለው፣ አይደለም? ምንም ነገር ስላላት፣ ምንም ስለሆነ አይደለም፣ ስለነጋም ስለመሸም አይደለም። ጌታ ከኛ ጋር ስላለ ደስ ይላል። ኢየሱስ ጌታ ነው። አሜን ነው። ጎይታ ይመስገን። ፕሬዝ ጋድ። ኣሜን። ትኽ ኢለ ናብ ቃል ኣምላክ ከይዲ መዝሙር 50:23 እንታይ ትብል? ፕሬዝ ጋድ። ምስጋና የሚሰዋ ሰው እንታይ ይብል? ያከብረኛል። ኣሜን። ፕሬዝ ጋድ። ኣሜን። ዛት ሚንስ ዘመስግን ሰብ ንእግዚኣብሔር ይትንክፎ ማለት እዩ። Thank you, Jesus. ዘመስግን ሰብ ብሓቂ ንእግዚኣብሔር ይሪኦ እዩ። Hallelujah. ዛትስ ዋይ ዘመስግነኒ የክብረኒ። ተመስግን ተኾይንካ ኢኻ ንእግዚኣብሔር ልዕል ልዕል ተብሎ። ዛት ሚንስ ብተቃራኒ ኸዓ እንድሕር ርኢኻዮ ተማርር ተኾይንካ ምስ እግዚኣብሔር ህብረት የለኻ። ስለዚ ንሕብረትና ዝጠቕመና ንዕቤት እውን ዘበርትዐና እንታይ እዩ? ኢድካ ኣዕሊልካ ምምስጋን። ኣሜን። ፕሬዝ ጋድ። ምምስጋን። ኣሜን። ፕሬዝ ጋድ። ንእግዚኣብሔር የክብሮ እዩ። ሃሌሉያ። ኣሜን። ከመስግን እየ እስቲ በል። ሃሌሉያ። ከመስግን እየ። ኣየማርርን በኢየሱስ ስም። ብዝሪኦ ብሰምኦ ኣየማርርን በናዝሬቱ በኢየሱስ ስም። ኣየማርርን። ኣመስጊነ ንእግዚኣብሔር ከክብር እየ። ኣመስጊነ ንእግዚኣብሔር ከኽብር እየ። ሽዑ እንታይ ይብል? የእግዚአብሔርን ማዳን ለእርሱ የማሳይበት መንገድ ደግሞ ኣሜን። በዛው ይላል። ኣሜን። ፕሬዝ ጋድ። ኣይገርመኩም? እግዚኣብሔር ክተመስግኖ ከለኻ ክብሩ እውን ክትርኢ ክትጅምር፣ ገጹ ክትሪኦ ክትጅምር፣ መን ምዃኑ ምጥዓም ትጅምር። ዘይተመስግን ተኾይንካ ግን ብካልእ መንገዲ ኢኻ ክትሪኦ ከለኻ፣ ዘይተመስግን ተማርር ተኾይንካ፣ ብትሪኦ ነገር ተማርር ተኾይንካ፣ ዛት ሚንስ ምስ እግዚኣብሔር ህብረት የብልካ። ኢየሱስ ጎይታ እዩ። ስለዚ ዘመስግን ሰብ እንታይ ኣለዎ? ንእግዚኣብሔር የክብር እዩ። ኣሜን። እግዚኣብሔር ከዓ ናይ ባዕሉ ናይ ምድሓን መንገዲ ከዓ እንታይ ይብለካ? የርእየካ። ፕሬዝ ጋድ። ኢየሱስ ጎይታ እዩ። ስለዚ ምስጋና ኣገዳሲ ነጥቢ እዩ። ኣሜን። ንሓደ ክርስቲያን ናይ ምውሳኽ ናይ ምውደቕ ዋና ነጥቢ ወይ ከዓ ናይ እምነትካ ሓይሊ ክውስኽ ዝገብሮ እንታይ እዩ እንድሕር ኢልኩምኒ? ምስጋና። ዘይተመስግን እንተኾይንካ ምጉርምራም እንድሕር ኣሎ ምውዳቕ ኣሎ። ፕሬዝ ጋድ። ዛትስ ዋይ ኣብ ኤፌሶን 5:18 እንታይ ይብለና? ብወይን ጠጅ ኣይትስከሩ፣ ብመንፈስ ተመልኡ ይብል። ኣሜን። ብመንፈስ ተመልኡ ማለት እናመስገንኩም ውፁ፣ እናመስገንኩም ንበሩ፣ ኣምልኹ፣ ኣወድሱ እምበር ብዝኾነ ብዘይኮነ ነገር እናረኣኹም እንታይ ኣይተማርሩ። ብርግጽ ይከብድ እዩ። ኣብዚ ምድሪ ክንነብር ከለና ብብዙሕ መከራ ክንሓልፍ ንኽእል ኢና። ብብዙሕ ገርጠምጠም ዝበለ ህይወት፣ ዘይትክእሎ ነገራት ኣብ ቅድሜኻ ጠጠው ክብል ይኽእል። ሓደ ነገር ክነግረኩም ሎሚ፣ ወላ ሓንቲ ኣይትግበሩ። ነቲ ነገር እናረኣኹም ኣመስግኑ። ኣሜን። ጀስት ፕሬዝ ጋድ። ኣሜን። ታንክ ዩ ሆሊ ስፒሪት ክትብል ከለኻ እቲ ነገር እናተለወጠ ባዕሉ ስርዓት እናሓዘ ኸይድ እዩ። እናረኣኻ ግን ዋይ እዚ ጉዳይ መዓዝ እዩ ዝለዓል፣ መዓዝ እዩ ዝለዓል እናበልካ ትዛረብ ተኾይንካ እዚ ምምስጋን ኣይኮነን፣ ምጉርምራም እዩ። ስለዚ ነቲ ነገር እናረኣኹም ኣይተጉርምሩ፣ ኣይነጉረምርም። ጥራይ እንታይ ንበል? ነመስግን። ብኡ እንታይ ይከውን? እግዚኣብሔር ይከብር በኢየሱስ። ኣሜን። ንሸይጣን ኣይነኽብሮ፣ ንክፉእ ኣይነኽብሮ፣ ኣብ ህይወትና ቦታ ኣይንሃቦ። ንእግዚኣብሔር ስፍራ ንግደፈሉ። ኢየሱስ ጎይታ። ኣሜን። እግዚኣብሔር ቻይ ነው። ሃሌሉያ። ኣሜን። ሁሉን ይችላል በኢየሱስ ስም። ኣሜን። ክብር ለጌታ ይሁን። ሃሌሉያ። ምስጋና ማዕፀው ይኸፍተልካ እዩ። ኣሜን። ተመስግን ከለኻ ማዕፀው እዩ ዝኽፈት። ፕሬዝ ጋድ። ማዕፀው ይኽፈት እዩ በቃ። ኣብ መዝሙር 100 ከምኡ እዩ ዝብል፣ በውዳሴ በምስጋና ወደ ዐጸዱ፣ በውዳሴ ኸዓ እንታይ ይብል? ወደ መቅደሱ፣ ወደ ኣደባባዩ። ፕሬዝ ጋድ። ኣሜን፣ ኣሜን። ተመስግን ሰብ ማዕፀው ተኸፊቱሉ እንታይ ይኣቱ? ናብቲ ክብሪ ኣምላኽ ይኣቱ። ኣሜን። Praise God. ስለዚ ክነመስግን ከለና ማዕጾና ይክፈት እዩ። ኣሜን። ዝዓጸውዎ ነገራት ኩሉ ክተመስግን ከለኻ ጥራይ እዩ ዝክፈት። ኣሜን። ኢየሱስ ጎይታ እዩ። ኣሜን። Thanksgiving is important. Jesus. Thank you, Jesus. ንምሳሌ ምስጋና እንታይ እንድሕር ኢልና ክንትርጉሞ ከለና ማለት እዩ። ምስጋና ንምሳሌ ዝኾነ ነገር ክኾነልካ ይኽእል እዩ። ብዙሕ ዓመታት ዝጸለኻዮ ወላ ዝኾነ ዓይነት ብገዛ እውን ክኸውን ይኽእል እዩ። ትደሊ ኢኻ ገዛ ክህልወካ፣ ክትገዝእ ትኽእል ኢኻ። ክትገዝእ ከለኻ ግን ከይትገዝእ ዝገብሩኻ ፋይናንስ ክህልዎ ይኽእል እዩ። ገርጠምጠም ክህልዎ ይኽእል እዩ። መዓት ነገራት። ንስኻ እንታይ ትገብር ሽዑ? ትጽሊ፣ ተመስግን፣ ትጽሊ። እንታይ ትኸውን? ኣብ መጨረሽታ ዓወት ትረክብ። ኣሜን። እዚ ዓወት እዚ ሰብ ኣይርድኦን። ንስኻ ግን ብብዙሕ መንገዲ ሓሊፍካ፣ ብብዙሕ ዋጋ ከፊልካ ኣብቲ ዓወት ከም ዝበጻሕካ ማንም ኣይፈልጠልካን። ሽዑ እንታይ ትብል ንስኻ? ነቲ እግዚኣብሔር ዝገበረልካ ስለ ትፈልጦ ክነመስግን ኣለና ትብል። ኣሜን። ከመስግኖ ኣለኒ። ኣሜን። በቃ ከመስግኖ ከለኹ ትብል ኸዓ ሃሌሉያ። ሰባት ኩሉ ክሰምዑ ኣለኒ። ቸርች ክእድም ኣለኒ። ኣሜን። በቃ ኣብ ኣደባባይ ከመስግን ይደሊ ኣለኹ ትብል። ኣሜን። እዚ እንታይ እዩ? ምስጋና ማለት። ናይ ምስጋና ትርጉም እዚ እዩ። ብመዝሙር ክተመስግን ትኽእል ኢኻ። ተኣኪብካ ክተመስግን ትኽእል ኢኻ። ብዝኾነ ብተፈላለየ መንገድ ክምስገነልካ ጥራይ ኢኻ ትደሊ እስኻ። ዘመርቲ ተምጽእ ትኽእል ኢኻ። ቃል ዘካፍሉ ሰባት ተምጽእ ትኽእል ኢኻ። እንታይ ትገብር ኣለኻ እስኻ? እስኻ ነቲ ዝኾነልካ ነገር መን ከም ዝገበረልካ ፈሊጥካ ንኡ ክብሪ ትህብ ኢኻ ዘላ። ኣሜን። Praise God. ኣሜን። እንታይ ትገብራ? ምላሽ ኢኻ ትህብ። ምስጋና ምላሽ ምሃብ እዩ። ምላሽ ምሃብ። ስለዚ እንድሕር ተገይሩልካ ክተመስግን ክትክእል ኣለካ። ኢየሱስ ጎይታ። ስለዚ ናይ ምስጋና ህይወት ኣገዳሲ፣ ኣገዳሲ። ሓደ ክርስትያን ነዚ ኣብ ህይወቱ ክለማመዱ፣ ነዚ ናይ ምስጋና ህይወት ከይትለማመዱ ወይም ከይተበርትዖ ዝገብረካ መዓልቲ መዓልቲ ናይ ባዕሉ ጸበባ ኣሎ እዩ ቃል ኣምላኽ። እቲ መዓልቲ መዓልቲ ጸበባ ብምስጋና ኢኻ ትስዕሮ እምበር ብምግሳጽ ኣይኮነን። ሃሌሉያ። ኣሜን። ገሲጽካ ዘይተውጽኦ ነገራት ኣሎ። እናመስገንካ ግን ብዙሕ ነገር ኣብ ህይወትካ ንርእስኻ እዩ ዝልውጠካ። ነቲ ከባቢካ ይለወጥ። እስኻ እንድሕር ተለዊጥካ ነቲ ከባቢ ትልውጦ ትኽእል ኢኻ። ኢየሱስ ጎይታ እዩ። ስለዚ ክርስትና ናይ ለውጢ ህይወት እዩ። ናይ ለውጢ ህይወት እዩ። ናይ ምስጋና ህይወት እዩ። ናይ እምነት ህይወት እዩ። ኣሜን። ናይ ገድሊ ህይወት እዩ። ኣሜን። ኢየሱስ ጎይታ እዩ። ሃሌሉያ። ሎሚ ኣይተተንከፍካን ትብል፣ ኣይተተንከፍኩን ትብል ትኽእል ኢኻ። ጽባሕ ንግሆ ክመጸካ ይኽእል እዩ። እዚ ቃል እዚ ክርዳእካ። ኣሜን። ናይ ምስጋና ህይወት። ዘመስግነኒ የክብረኒ። ሃሌሉያ። ሃሌሉያ። Praise ካብዚኣ ሰዓት ጀሚርካ ዘይተመስግኑ ኣመስግኑ። ሃሌሉያ። ኣሜን። ኣመስግን በቃ ኢየሱስ ግን። ኩኔታ እናረኣኻ ኣመስግን። ሃሌሉያ። ኮነ ኣይኮነ ኣመስግን። ኣሜን። ዝኾነ ነገር ጠጠው ኢሉ ኣሎ፣ ኣመስግን በቃ። ኣሜን። ኢየሱስ ጎይታ። Praise God. ብኡ እግዚኣብሔር ይከብር እዩ። ኢየሱስ ጎይታ እዩ። ክብሪ እግዚኣብሔር ከዓ ናብ ህይወትካ። ሃሌሉያ። ብቀላሉ መንገድ ክብሪ እግዚኣብሔር ንምርኣይ ምምስጋን ጥራይ። ምምስጋን ኣይትለምን። Praise God. Just open the song በቃ። ሃሌሉያ። Worship Jesus. Thank you, Jesus. የመስግነካ ኣለኹ። ሃሌሉያ። ይባረኸካ ኣለኹ። ኣሜን። ሓደ ሓደ ግዜ Praise God. ቃላት ሒዝካ ትኣቱ ምሽ? ነጥብታት ሒዘት ክትጽሊ ትኽእል ኢኻ። እዚ፣ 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 እዚ ክጽሊ ኢሎምኒ በቃ። እዚ፣ እዚ ኣለኒ ሕቶታት ኢልካ ክትኣቱ ከለኻ ዘረስእካ ግዜ። እዚ እዩ ታንክስጊቪንግ። መንፈስ ቅዱስ ዝደልዮ እቲ ታንክስጊቪንግ እምበር እቲ ሕቶኻ ኣይኮነን። እቲ ሕቶ ኣብቲ ጥቕሉል እዩ። ክተመስግን ከለኻ ኣብኡ ከሎ ይምለስ እዩ። ኣሜን። ኢየሱስ ጎይታ እዩ። ኣሜን። ኣሜን፣ ኣሜን። ኣሜን። Praise God. ኣሜን። ወደዚህ ጋር ምጡ የእግዚአብሔር ሰው። ኢየሱስ ጌታ ነው። Praise God. ስለዚ ምስጋና የእግዚአብሔርን ኃይል የምንቀበልበት መንገድ እዩ። ምስጋና እንታይ? የእግዚአብሔር ኃይል ንቕበለሉ መንገድ እዩ። Praise God. ኃይልኻ ከም መዓልትኻ ክኸውን እዩ ዝብለካ ቃል ኣምላኽ ዝፍጸም ክተመስግን ከለኻ። ሱቕ ኢልካ ጠጠው እንድሕር ኢልካ ኃይልኻ ከም መዓልትኻ ይኸውን። ዘደክም ብርክኻ፣ ቀበቶን የሚያስፈታ ብዙ ነገር ነው ያለው። ስለዚ ቀበቶን የምትታጠቅበት ኃይል ምንድን ነው? ምስጋና። Praise God. ጠበቅ ያደርግሃል። ሃሌሉያ። ፕሬዝ ጋድ ስትል ሃሌሉያ። አካባቢ ያለ ሊያስፈታ የተጠጋ ሁሉ ምን ይሆናል? ይርቅ ይጀምራል። ፕሬዝ ጋድ። ይሰማሃል። በቃ ይሰማኛል መገኘቱ፣ ይሰማኛል ህልውናው ማለት ትጀምራለህ። ከዛ ምንድን ነው የምትሆነው? እግዚአብሔርን ታከብራለህ። ሃሌሉያ። ፕሬዝ ጋድ። ኢየሱስ ጌታ ነው። ምስጋና ወደ እውነት መንገድ ይመራሃል። እያመሰገንክ የእግዚአብሔር መንፈስ ይመጣል። የእግዚአብሔር መንፈስ በመጣ ጊዜ ሃሌሉያ ወደ እውነት ይመራችኋል። ፕሬዝ ጋድ። ኢየሱስ ጌታ ነው። ዮሐንስ 16:13 ላይ እንደሱ ነው የሚለው። የእውነት መንፈስ በመጣ ጊዜ ወደ እውነት መንገድ ምን ይመራችኋል። እያመሰገንክ የእውነት መንገድ ታያለህ። የስ ይሄ መንገድ ነው። ሃሌሉያ። ጥበብ ትቀበላለህ፣ ምክር ትቀበላለህ፣ ሐሳብ ትቀበላለህ። ኢየሱስ ጎይታ እዩ። ብዙሓት ነገራት ክትፈትዎ ዘይከኣልካ ጎርጉርካ እናጸለኻ እናዘመርካ እናመለኽካ ከለኻ መንፈስ ቅዱስ ናይ ጥበብ መንፈስ ይመጽእ፣ ናይ ምክሪ መንፈስ ይመጽእ፣ ሚስጥር ዝገልጽ መንፈስ መጺኡ ይዛረበካ። ዋው ፕሬዝ ጋድ። ኢየሱስ ጎይታ እዩ። ኢየሱስ ጎይታ እዩ። ምስጋና ማዳንን የምናይበት መንገድ ነው። ዩ ሲ ምስጋና ብዝኾነ ነገር ኣይኮነን ተመስግን። እስኻ ምድሃንካ ጥራይ እኹል እኮ። ጌታ መቀበልህ፣ በጌታ መሆንህ፣ መንግስተ ሰማይ ነገ መግባትህ፣ ይሄ እድል ማግኘትህ ኢትስ በቃ በቂ። ብዚ ጥራይ ከተመስግን፣ ሙሉ መዓል ከተመስግን ትኽእል ኢኻ። ኣይትረስእ ዝብሎ ከምኡ እዩ። ዳዊት ከምኡ ኢሉ በቃ ነፍሴ ወይ ኣትርሺ፣ እታ ዝተገበረልኪ ነገር እንታይ ይበል? ኣይትረስእ ኢሉ። ትርስእ ተኾንካ በቃ ወፂኻ ኣለኻ። ተጎርጉሩም ተጎርጉሩም ከም ዝኾነኻ ፈትሽ ንርእስኻ። ኣመስግን። ትማሊ ኣበይ ነይርካ? ሎሚ ኣበይ ኣለኹ ኢልካ ክትሓስብ ኣለካ። ኣነ ኣብዚ ጠጠው ምባለይ በዓሉ በቃ ሲምፕል እኹል እኹል። ኣነ ኣብ ኣዲስ ኣበባ ክንደይ ኣሕዋት ነይሮምና፣ ኣእሩኽቲ ማለት እዩ። የእሩኽትና ነይሮም። ሕጂ ብሞት ዝሓለፉ ኣለዉ። ብዙሕ ሕጂ እውን ኣነ ሕጂ ጎይታ እንድሕር ረዲእኒ ናብ ኣዲስ ኣበባ እንድሕር ከይደ ንኦም ክረክብ እየ ዝደሊ። ዝቶም ዝተረፉ ማለት እዩ። ብህይወት ዘለዉ እምበር ብዙሓት ጠፊኦም እዮም። ብሓሽሽ ብምናምን ማለት እዩ። ዝገርም ኩላሊት በሽታ ሒዝዎ፣ ልቢ ሕማም ሒዝዎ ብዙሓት ሰባት ከምዚ እዩ። ኣነ ኣብዚ ምዃነይ በዓሉ ሲ እንታይ የድልየኒ? ፕሬዝ ጋድ። ነዚ እናረኣኻ ክተመስግን ከለኻ ፕሬዝ ጋድ። ዩ በቃ ዩ ስታብሊሽድ ዩር ምድሓንካስ ስታብሊሽ ትገብሮ ኣለኻ። ፕሬዝ ጋድ። ተጽንኦ ኣለኻ በቃ። የስ እናበልካ ኢኻ ማለት እዩ። ሽኡ ወላ ሓንቲ ነገር መጸ ካብ ጎይታ ቤት ኣይወጻእካ። ዝኾነ ነገር ክደፍአካ ይኽእል እዩ። ማዕበል ክመጽእ ይኽእል፣ ንፋታት ክመጽእ ይኽእል። ምስ ኢየሱስ ስለ ዘለኻ ግን ኣይትወድቕን። ፕሬዝ ጋድ። ሓደ መዓልቲ ሓይሊ ትውስኽ ሂድ ትብሎ በቃ። ከምኡ ኢሉ ተሲኡም ገሰጾ ይብል። ነቲ ንፋሳት ከዓ እንታይ ኢሉ ገሰጾ? እንታይ ኢሉ? ሰጥ ኢሉ። ሰላም በቃ። እቲ ከባቢ እንታይ ህድኣት ኮነ ይብል ምሽ? ፕሬዝ ጋድ። ኢየሱስ ጎይታ። ምስ ኢየሱስ እንድሕር ኮንካ ሓይልካ ክሕደስ እዩ። ተመስግን ተኾንካ ሓይልኻ ክሕደስ እዩ። እቲ ሓይሊ ከዓ እንታይ ይገብር? ነቲ ከባቢ እንታይ? ህድኣት። ህድኣት። ማሻካ ታራማቶስ ዞፕራካታ። የስ ምስጋና መስዋዕት ነው ኢሉ ምሽ? የሚሰዋ ሰው ምን ያከብራል። መስዋዕት ዕጣን ነው ማለት ነው። ተነስተ ማጠን፣ እሳት ማንደድ ነው። እሳቱ አይጥፋ ይላል ከመሰዊያው ላይ። ሌትም ቀንም ምን እሳቱ ከመሰዊያው አይጥፋ። ተመስግን ሰብ እቲ ሓዊ ኣይጠፍእን። ይነድድ መዓልቲ መዓልቲ። ሓዊ መን ክቀርቦ ይኽእል? እንታይ ክቀርበካ ይኽእል? ችግር ኣይከርብ። ችግር ክመጽእ ከሎ ነዲዱ ይኽእል። እቲ ሓዊ እኮ እዩ። ፕሬዝ ጋድ። መዓልቲ መዓልቲ ክተንድዶ ኣለካ። ፕሬዝ ጋድ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኦ ማሻ ካታራባስ እጨምራለሁ በጌታ በኢየሱስ ስም። እስቲ ተመስግኑ ሰባት፣ ክውስኽ እየ በምስጋና፣ ክውስኽ እየ በምስጋና በኢየሱስ ስም። እጨምራለሁ በናዝሬቱ በኢየሱስ ስም። ሰይጣን ግራ ይግባው ዛሬ። እስቲ ችግራችሁን ነው አሁን በቃ የሚያየው እሱ። እንዴ ችግሩ እዚህ ጋር ቆሜበት እንዴት ነው የሚያመሰግነው? እንዴ አሁን ግራ የሚያጋባ ነገር እየተናገርን ነው። አሜን። ግራ በቃ ፕሬዝ ጋድ ኮንፊውዝ ንግበሮ ሎሚ በኢየሱስ ስም። ኢየሱስ ስም። አሜን። እቲ ችግር ኣሎ ምሽ እስኻ ስቕ ኢልካ ኣመስግን። አሜን። እንታይ ደኣ ኮይኑ ይብለካ። የስ። ትማሊ እኮ ይረኽበካ ነይሩ። ብኡ መንገዲ ኢኻ ትኸይድ። በቃ ክተማርር ከለኻ ምሳና እንዲኻ እስኻ ንዓ በቃ ገለ እናበለ ብክንደይ መከራ መጺኻ ኣብ ቸርች ኮፍ ትብል፣ ተጸናኒኻ ትወጽእ። ሽው ኣብ ደገ ይረኽበካ ወይ ኣብ ገዛ ይረኽበካ። ምሳና ኪድ ደሓን ደሓን ይብለካ። ሎሚ ግን ኮንፊውዝ ግበርዎ። ኮንፊውዝ ይገባል። በቃ ኮንፊውዝ ኮንፊውዝ በቃ ኢየሱስ ክተመስግን ከለኻ ግራ ክኣትዎ እዩ። እንታይ ደኣ ኮይኑ? እንታይ ከኣ ተንኪፍዎ? ቃል መጺኡ ኣሎ በሎ። ሃሌሉያ። ዘበራብር ቃል በኢየሱስ ስም፣ ዘተስእ ቃል። ሃሌሉያ። ፓሻ ካታናማ። ከቃል ተፈጥረሃል። ቃል ጥራይ እዩ ዘድልየካ። ከቃል የተፈጠረ ከቃል ነው የሚያስፈልገው እኮ። ህይወቱ እንዲታደስ ቃል ነው የሚያስፈልገው። በቃል እኮ ነው የተፈጠርነው እኛ። ፕሬዝ ጋድ። ስለዚህ ከተፈጠርክበት ስትመገብ ተነስተህ ሰው ትሆናለህ። ፕሬዝ ጋድ። ዛሬ ቃል መጥቷል። የምስጋና መንፈስ መጥቷል። ቤታችን በምስጋና ይሞላል። መውጣት መግባታችን በምስጋና ይሞላል። ህይወታችን በምስጋና ይሞላል። ጥያቄያችን በምስጋና ይመለሳል። ኧረ አየር ይቀየራል በኢየሱስ። አትሞስፌር በምስጋና ይቀየራል በኢየሱስ ስም። አሜን። በኢየሱስ ስም። ፕሬዝ ጋድ። አሜን። ኢየሱስ ጎይታ እዩ። ሃሌሉያ። ምስጋና መናፍስትን ያባርራል፣ ያባርራል። አይደለም? እያመሰገነ ይላል እኮ ዳዊት። ከማን ላይ ነበር መንፈስ የሚወጣው? በቃ ዛሬ ከቤተሰብ ካለም ይወጣል። እያመሰገንክ፣ እዚህ ቤት እያመሰገንክ ተንጫጭቶ ካለበት ይወጣል። ፕሬዝ ጋድ። ኢየሱስ ጌታ ነው። ስለዚህ የምስጋና ህይወት ኢቭን ሰይጣን እንኳን ክቀርበካ ኣይክእልን። ክፉ ክቀርበካ ኣይክእልን። ክትንክፈካ ኣይክእልን። ዘመስግን ሰብ ሓዊ እዩ በቃ። ፕሬዝ ጋድ። እሳት አለ ውስጡ፣ የሚነድ እሳት። ሃሌሉያ። የሚያመልክ ሰው አይነካም። ሃሌሉያ። መናፍስትን ያባርራል፣ አየሮችን ይቀይራል። የተቸገረን መፍትሄ ይሆናል። ተሰቃይቶ ነበር ይላል እኮ ይሄ ማነው? ሳኦል በጣም ሰቃይ ነይሩ። ንጉስ እኮ ገንዘብ አለው፣ መፍትሄ የለን ግን። እኔ የመፍትሄ ሰው ነኝ በል። ሃሌሉያ። ምክንያቱም የሚያመሰግን ሰው የመፍትሄ ሰው ነው። ዘመስግን ሰብ በቃ ተደልዩ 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 ዳዊት ተረኺቡ። የእሴይ ልጅ። ፕሬዝ ጋድ። ንኡ መምፂኦም ከቀንቅን ከሎ እቲ ሰብኣይ እረፍቲ ረክብ። ኣይገርመኩም? ንጉስ እኮ ብምንም ነገር እረፍቲ ዘይረኸበ፣ ብምንም ነገር እረፍቲ ክረክብ ዘይከኣለ ዳዊት መፂኡ ከምልክ ከሎ፣ ከመስግን ከሎ ጎይታ ፕሬዝ ጋድ ነፃ ይገብሮ ነይሩ። ነፃ። ሃሌሉያ። እረፍት በቃ ኢየሱስ ጎይታ። ፍጹም ዝኾነ እረፍት ይፍለጡ ነይሩ በቃ። ፕሬዝ ጋድ። የሚታይ መንፈስ ከላዩ ላይ ይወጣ ነበር። ይተን ነበር። አንተ ማይ ጋድ። ቴንክ ዩ ጂሰስ። ኢየሱስ ጎይታ እዩ። ምምስጋን ርእስኻ ምግዛእ እዩ። ምምስጋን ንርእስኻ ኢኻ ተግዝኦ። ይኽእል እዩ ትብል ኣለኻ ማለት እዩ። ኖ ኖ ኖ፣ ኣነ ኣይከኣልኩን፣ ንሱ ይኽእል እዩ። ካብ ኩሉ ዝበልጽ ኣምላኽ ምዃኑ ትገልጽ ኣለኻ። ዲክሌር ኢኻ ትገብር፣ ኣብ ኣምላኽ ኢኻ ትብሎ ክተመስግን ከለኻ። ምክንያቱም ዘመስግን ሰብ ዝፈለጠ ሰብ፣ ከይፈለጥካ ኣይተመስግን። ኣምላኽ እንታይ ዓይነት ኣምላኽ ከም ዝኾነ ምስ ፈለጥካ፣ ኣምላኽ ካብቲ ንሪኦ፣ ካብቲ ንሰምዖ፣ ካብቲ ንሓልፎ ንላዕሊ ምዃኑ ክተኸብሮ ከለኻ ተገዚእኻ ኣለኻ። ኣብ ትሕቲኡ ትነብር ኣለኻ። ኦቤ ገይሩካዮ ኣለኻ። ፕሬዝ ጋድ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሁለተኛ ዜና 20 አንብበው። ኢየሱስ ጎይታ እዩ። ፕሬዝ ጋድ። እሺ፣ ለሌላ ሰው ስጥ የሚፈጥን። ፕሬዝ ጋድ። የኢዮሳፍጥ ጸሎት፣ ሁለተኛ ዜና 20 ከ3 ጀምሮ። ፕሬዝ ጋድ። ካልኣይ ዜና። ካልኣይ ዜና ምዕራፍ 20 ካብ ፍቕዲ 3 ጀሚሩ። ሽዑ ዮሳፋጥ ፈርሐ እሞ ንእግዚኣብሄር ክደልዮ ገጹ መለሰ። ኣብ ብዘሎ ይሁዳ እውን ጾም ኣወጀ። ይሁዳ ኸኣ ረድኤት ካብ እግዚኣብሄር ክደሊ ተኣከበ። እወ፣ ካብ ኩለን ከተማታት ይሁዳ ንእግዚኣብሄር ክደልይዎ መጹ። ዮሳፋጥ ድማ ኣብታ ናይ ይሁዳን ናይ ኢየሩሳሌምን ማሕበር ኣብታ ቤት እግዚኣብሔር ኣብ ቅድሚ እቲ ሓድሽ ዓጸድ ደው በለ። በለ ኸኣ፣ "ዎ እግዚኣብሔር ኣምላኽ ኣቦታትና፣ ንስኻ ዶ ኣይኮንካን ኣምላኽ ሰማይ? እቲ ንኹለን መንግስትታት ኣህዛብ ዝገዝእ ድማ ኣይ ንስኻን ዲኻ? ሃይልን ስልጣንን ከኣ ኣብ ኢድካ እዩ እሞ ክቃወመካ ዝኽእል የልቦን። ዎ ኣምላኽና፣ ነቶም ኣብዛ ሃገር እዚኣ ተቐሚጦም ዝነብሩ ኣብ ቅድሚ ህዝብኻ እስራኤል ዘባረርካዮም፣ ንኣኻ ኸኣ ንዘርኢ ኣብርሃም ፈታዊኻ ንዘለኣለም ዝሃብካዮም ንስኻ ዶ ኣይኮንካን? ኣብኣ ድማ ተቐመጡ፣ ኣብኣ እውን ንስምካ መቕደስ ሰርሑ። ከምዚ ኸኣ በሉ፣ ኣብ ልዕሌና ክፉእ እንተ መጸ፣ ሴፍ፣ ፍርዲ፣ ወይ ፌራ፣ ወይ ጥሜት፣ ሽዑ ኣብ ቅድሚ እዛ ቤት እዚኣን ኣብ ቅድሜኻን ደው ክንብል ኢና። ስምካስ ኣብዛ ቤት እዚኣ እዩ እሞ ብመከራና ናባኻ ክንምህለል ኢና። ንስኻ ኸኣ ሰሚዕኻ ከተድሕን ኢኻ። ሕጂ ኸኣ እንሆ ደቂ ኣሞንን ሞኣብን ከረን ሰዒርን ንእስራኤል ካብ ምድሪ ግብጺ ክወጹ ከለዉ ብኣታቶም ክኣትዉ ዘይፈቐድካሎም፣ ንሳቶም ግና ካብኦም ዘይሮም ዘየጥፈእዎም፣ እንሆ ንሳቶም ካብዛ ዘረስተኻና ርስትኻ ከውጽኡና ብምምጽኦም ከመይ ዝበለ ውሬታ ይመልሱልና ኣለዉ። ዎ ኣምላኽና፣ ኣይትፈርዶምን ዲኻ? ንሕናስ ኣብ ቅድሚ እዚ ዝመጽኣና ዘሎ ዓቢ ጭፍራ ሓይሊ የብልናን። እንታይ ከም እንገብር ከኣ ኣይንፈልጥን ኢና። ኣዒንትና ግና ናባኻ ይጥምታ ኣለዋ። ብዘለዉ ይሁዳ ኸኣ ምስ ህጻናቶምን ኣንስቶምን ደቆምን ኣብ ቅድሚ እግዚኣብሔር ደው ኢሎም ነበሩ። ሽዑ ኣብ ማእከል እታ ማሕበር ናብ ልዕሊ የሃዝኤል ወዲ ዘካርያስ ወዲ በናያ ወዲ የኤል ወዲ መታንያ እቲ ሌዋዊ ካብ ደቂ ኣሳፍ መንፈስ እግዚኣብሔር መጸ። ኣሜን። ንሱ ድማ በለ፣ ኣቱም ሰብ ኩላ ይሁዳን ኣብ የሩሳሌም እትነብሩን፣ ንስኻ ንጉስ ዮሳፋጥ እውን ስምዑ፣ እግዚኣብሔር ከምዚ ይብለኩም ኣሎ፣ እቲ ውግእ ናይ ኣምላኽ እዩ እምበር ናታትኩም ኣይኮነን እሞ፣ ኣብ ቅድሚ እዚ ዓቢ ጭፍራ እዚ ኣይትፍርሑን ኣይትሸበሩን። ኣሜን። ጽባሕ ውረድዎም፣ እንሆ በቲ ዓቐበት ጺጽ ይድይቡ ኣለዉ። ኣብ ቅድሚ እቲ በረኻ የሩኤል፣ ኣብ ወሰን እቲ ለሰ ድማ ክትረኽብዎም ኢኹም። ኣቱም ይሁዳን የሩሳሌምን፣ ንስኻትኩምሲ ኣብዚ ኣይክትዋግኡን ኢኹም። ንቕድሚት ኣቢልኩም ደኣ ደው በሉ እሞ፣ እቲ ምድሓን እግዚኣብሔር ምሳኻትኩም ከም ዘሎ ረኣዩ። ኣይትፍርሑን ኣይትሸበሩን ከኣ። ጽባሕ ናብ ቅድሚኦም ውጹ፣ እግዚኣብሔር ድማ ምሳኻትኩም እዩ። ኣሜን። ሽዑ ዮሳፈጥ ብገጹ ናብ ምድሪ ፍግም በለ። ብዘለዉ ይሁዳን ኣብ የሩሳሌም ዝቕመጡ ዝነበሩን ከኣ ንእግዚኣብሔር ክሰግዱሉ ኣብ ቅድሚ እግዚኣብሔር ብገጾም ተደፍኡ። ኣሜን። እቶም ሌዋውያን ካብ ደቂ ቀሃታውያን ካብ ደቂ ቆራሃውያን ድማ ንእግዚኣብሔር ኣምላኽ እስራኤል ኣዝዩ ዓው ብዝበለ ድምጺ ከመስግንዎ ተንስኡ። ንጽባሒቱ ኸኣ ኣንጊሆም ተንሲኦም ናብቲ በረኻ ተቆዓ ወጹ። ክወጹ ከለዉ ድማ ዮሳፋጥ ደው ኢሉ በሎም፣ ኣቱም ይሁዳን ኣብ የሩሳሌም እትነብሩን ስምዑኒ። ብእግዚኣብሔር ኣምላኽኩም እመኑ እሞ ጽኑዓት ክትኮኑ ኢኹም። ብነቢያቱ እውን እመኑ እሞ ክቐንዓኩም እዩ። ምስቶም ህዝቢ ተማኸረ ኸኣ ንእግዚኣብሔር ዝዝምሩን ቅዱሳት ኣልባስ ለቢሶም ድማ ቀቅድሚ ሰራዊት ክወጹ ከለዉ ዘመስግንዎን ሰባት ኣቖመ። ንሳቶም ከኣ ከምዚ ክብሉ እዮም፣ ምሕረቱ ንዘላለም እዩ እሞ ንእግዚኣብሔር ኣመስግንዎ። ክዝምሩን ክውድሱን ምስ ጀመሩ ኸኣ ነቶም ናብ ይሁዳ ኢሎም ዝመጹ ደቂ ኣሞንን ሞኣብን ነቶም ናይ ከረን ስዒርን እግዚኣብሔር ድቡቓት ኣምጽኣሎም እሞ ተሳዕሩ። ኣሜን። እቶም ደቂ ኣሞንን ሞኣብን ይበቃል። Praise God። ጎይታ ኣዝዩ ይባርካ። ኣሜን። እስቲ ኣጣቕሉ። ሃሌሉያ። ሃሌሉያ። Praise God። እዚ ቃል እዚ ተረዲእኩምዎ ዲኹም? ኣስተውዒልኩምዎ ዲኹም? እዚ ዮሳፍጥ ንጉስ ይሁዳ እዩ። ሓደ ግዜ ብዝመጾ ችግር ግን ኣቐዲሙ ንርእሱ እንታይ ገይሩ? ኣብ ትሕቲ እግዚኣብሔር ንርእሱ ኣግዚኡ። ኣሜን። ኣይገርመኩም? ዘመስግን ሰብ ንርእሱ እዩ ዘግዝእ። ንእግዚኣብሔር ዝፈልጥ ሰብ ንርእሱ እዩ ዘግዝእ። ኣሜን። እንታይ መጺኒ ኢሉ ብርእሱ ተወኪሉ ንጉስ እዩ። ብዙሕ ነገር ኣለዎ። ጦረኛ ክህልዎ ክእል እዩ። ገንዘብ ክህልዎ ክእል እዩ። ጥበብ ክህልዎ ክእል እዩ። ብዙሕ ዓይነት ስልትታት ክጥቀም ክእል እዩ። ንእግዚኣብሔር ግን ይፈልጥ ነይሩ። እንታይ ገይሩ? ጾም ጸሎት ኣወጀ። ጾም ጸሎት ምስ ኣወጀ ሽዑ እንታይ ገይሩ? ኣብ ቅድሚኡ ኸዓ፣ ኣብቶም ቅድሚ ጸላእቶም ኸዓ እንታይ ገይሩ? ይዝምሩን ዘመስግኑ ለባሳት ዝለበሱ ኸዓ ኣብ ቅድሚኡ ጠጠው ኣቢሉ ምምስጋን ጀሚሩ። Praise God። እናመስገኑ ከለዉ እንታይ ገይሩ? ድብቅ ጦር ይብል። ሃሌሉያ። ሃሌሉያ። የተሰወሩ ጦር። ሃሌሉያ። እሱ ዘይፈልጦም፣ ሃሌሉያ፣ ካብቲ ናቱ ዘለዎ ጦር ዘይኮነ ካብ ኣምላክ ካብ ሰማይ ተላእኸ። ሃሌሉያ። መልኣክ ተላእኺሉ። ሃሌሉያ። ዝሕግዝ፣ ሃሌሉያ፣ ድብቅ ጦር፣ ሃሌሉያ፣ ድብቅ ጦር፣ ሃሌሉያ፣ ከበዋቸው የነበሩትን በአንድ ጊዜ በሏቸው። ሃሌሉያ። ፕሬዝ ጋድ። ሪኢኹም? ኣብ ትሕቲ እግዚኣብሔር ኮይኑ በቃ የመስግን፣ ይጸልይ፣ ይዘምር። እግዚኣብሔር ዘይተጸበዮ ነገር፣ ዘይተጸበዮ፣ እሱ ዝሓሰቦ እንታይ ካልእ፣ በቃ ሓይሊ ረኺቡ በቃ ነቲ ጦር ኣተሲኡ ክኸይድ። ብሰብኛ ክትሓስቦ ከለኻ እግዚኣብሔር ግን ዝሰርሖ ካልእ መንገዲ ኣለዎ። ድብቅ ጦር እዩ። ሃሌሉያ። ኣነ ዝመስለኒ መላእክት፣ ማይ ጋድ፣ መላእክት መፂኦም ከበብዎም፣ ነቶም ዝኸበብዎም ክብብ ኣቢሎም ብሓደ ግዜ። ፕሬዝ ጋድ። አስጨናቂያችሁ ዛሬ ድብቅ ጦር ይላክለታል። ያስጨነቀሽ ድብቅ ጦር ይላክለታል። ሃሌሉያ። ማሻካታራባ ሳንታ። በቃ እግዚኣብሔር፣ ኣብ ቅድሚ እግዚኣብሔር እኮ ኢና ትሕት ኮይና ንነብር ዘለና፣ ነመስግን ኢና ዘለና። እግዚኣብሔር ስለና ይዋጋእ እዩ። ሃሌሉያ። ስላንተ ይዋጋል በኢየሱስ ስም። እናንተ ብቻ ዝም በሉ አለ። ሃሌሉያ። ውጊያው የኔ ነው አላቸው። አይገርም? ይገርማል። የኔና የነሱ ነው እንጂ የእናንተ አይደለም። እናንተ ጀስት ፕሬዝ፣ አመስግኑ። ይሄ የኔ ጉዳይ ነው፣ ለኔ ተውት አለ። ዛሬ እግዚአብሔር እንዲህ ይላችኋል፣ የኔ ነው ጉዳዩ፣ የኔ ነው ጉዳዩ፣ ጉዳዩ የኔ ነው። ሃሌሉያ። ተውልኝ። ሃሌሉያ። ድብቅ ጦር አስነሳለሁ። ሃሌሉያ። የከበቧችሁን አጠፋለሁ። ሃሌሉያ። እበትናለሁ። ሃሌሉያ። በምስጋና ጽኑ። ሃሌሉያ። አመስግኑ፣ እኔ እዋጋላችኋለሁ ብሏል። ሃሌሉያ። የሚያመሰግን ሰው፣ ለእግዚአብሔር ትህትና የሰጠ፣ ኦቢደንሱን ወደ እግዚአብሔር ያደረገ፣ በራሱ የማይመካ፣ ኃያል መሆኑን ያወቀ እንዲህ ነው ምላሹን የሚያገኘው። በቃ ሪዋርዱ ይሄ ነው። በረከት ነው፣ ሰላም ነው፣ ዓወት እዩ። ሃሌሉያ። የስ። ማላጎታ ሺጋባስ። አንደኛ ሳሙኤል 16:13። ዳዊት በምንድን ነው የሚታወቀው ካላችሁ በምስጋና። አመስጋኝ ነው፣ ዘማሪ ነው፣ የእግዚአብሔር አምላኪውን የሚያውቅ ነው። በሱ ስር የሚኖር የነበረ ዳዊት በአንድ ወቅት ግን ከወንድሞቹ መሃል ተጠራ። ተረስቶ እኮ ነበር ራሱ። ሳሙኤል ይሄ ነው ሲለው እሺ፣ ይሄ ነው ሲለው፣ የሳሙኤል ጊዜ በጣም የወሰደበት ሁሉ ይሰማኛል። ምን ነካው የሰውዬ፣ ጊዜን ወሰደብኝ። እንደው ሌላ ልጅ የለህም ብሎ ሲጠይቀው፣ ኦ እዛ እረኝነት የሄደ አንድ ልጅ አለኝ። በቃ በጣም ይገርማቸዋል። ዳዊት የተረሳ፣ ዝተረሳ ሰብ እዩ ነይሩ። ግን ምስ እግዚኣብሔር ዕርክነት ነይርዎ። ናይ ምስጋና ሰብ እዩ ነይሩ። ብምስጋና ህይወት ዝፍለጥ ሰብ እዩ ነይሩ። ብምስጋና ትመላለስ ተኾይንካ እግዚኣብሔር ክፈለየካ። በቃ ይለያል እኮ። ና ኪንግ እኮ ነው አደረገው። እናንተ ኪንግ፣ ንጉስ፣ በምድር በይሁዳ ላይ በአይሁድ ላይ ሁሉ ንጉስ አድርጎ ሾመው ይላል። የሚገርም ነው። ንጉሶች እኮ አሉ እኮ። ከንጉሶቹ ሁሉ ይበልጣል ብሎ እንደ ልብ የምለው አንድ ቀን የእስራኤል ንጉስ ትሆናለህ ብሎ ሳሙኤል ቀባው። ፕሬዝ ጋድ፣ ፕሬዝ ጋድ። በቃ የሚያመሰግን ሰው፣ ምስጋና ህይወት ዘለዎ ሰብ፣ ንኣምላኹ ዝፈልጥ ሰብ፣ ምስ ማንም ዘየራኽቦ፣ ፕሬዝ ጋድ፣ ምስ ኩነታት ዘይተራኽቦ ተኾይንካ፣ ኣብነቱ ኩልሻ ኣብ ህይወትካ ዝገነን ተኾይኑ ይፈለየካ እዩ። ይፈለየካ። ናይ ሸውደን ንጉስ ክዘራረብ ነገር እዩ። ናይ ሸውደን ንጉስ ክገብረካ ይኽእል። ፕሬዝ ጋድ። ብኣምላኽ ቃል ትመርሖ እዚ ምድሪ ከዓ። ፕሬዝ ጋድ። ዳዊት ብፍርሃት ኣምላኽ እንታይ ይገብር ነይሩ እንጂ ይመርሕ ጀሚሩ። ማይ ጋድ። ኢየሱስ ጎይታ። ኢየሱስ ጎይታ። ምስጋና በቃ ናይ እግዚኣብሔር ኣብነት ፈሊጥካ ምእዋጅ፣ ምንባር። ምጽናዕ ማለት እዩ። ሃሌሉያ። ኣይንናወጽ። ሃሌሉያ። ኣይትናወጽ ይበልዋ ንነብሱ። ኣይናወጽን። ሃሌሉያ። ንርእሰይ ይዛረብ ኣለኹ። ሃሌሉያ። ሃሌሉያ። ፕሬዝ ጋድ። የምስጋና ምስጋና ያለው ህይወት በቃ በክብር የሚኖር ህይወት፣ የክብር ህይወት ነው የሚኖር። የክብር ህይወት በኢየሱስ ስም። የክብር ህይወት። ሃሌሉያ። የክብር አገልግሎት። ሃሌሉያ። ፕሬዝ ጋድ። የክብር አገልግሎት ማገልገል ትጀምራለህ። ኢየሱስ ጎይታ፣ ኢየሱስ ጎይታ። የክብር አገልግሎት። ሃሌሉያ። ይለይሃል። ሃሌሉያ። ማራጋዳሳ ካቦሽ። ጳውሎስ የሚገርማችሁ በፊልጵ 4:4 ላይ እስር ቤት ቁጭ ብሏል እኮ። እስር ቤት ቁጭ ብሎ ያመሰግናል። በቃ ውስጡ ምስጋና ተሞልቶ፣ ምስጋና ተሞልቶ እሱ ያለበትን እሱ ዘለዎ ህይወት ገዲፉ ኣብ ደገ ዘለዎ ራእይ ይርኢ ጀመር። ሃሌሉያ። ኣብቲ ችግር ኣሎ፣ ኣብቲ ምጉርግራም ኣሎ። ስለዚ ሓደ ቃል የድልዮም እዩ፣ ሓደ ደብዳቤ የድልዮም እዩ ኢሉ ፕሬዝ ጋድ ጽሒፉሎም። እንታይ ኢሉ ጽሒፉሎም? ጎይታ ተሓጎሱ። ኣብ ዝሕጎስ ቦታ ኣይኮነን ዘሎ እኮ። እቲ ዙርያኡ እኮ ዘሐጉስ ነገር ኣይኮነን፣ ግን ብጎይታ ይሕጎስ ነይሩ። ብጎይታ እናተሓጎሰ ኣብ ደገ ብጎይታ ዘይተሓጎሱ ይርኢ ጀሚሩ። ራእይ ይርኢ ጀሚሩ። ሬፓሶቫ ሬካ ስቕ ኢሉ ኣይጽሕፍን ጳውሎስ። ዝኾነ ጥበብ፣ ምኽሪ፣ ድምፂ ሰሚዑ እዩ ዝጽሕፍ። ከምዚ እናበለ ጽሒፉሎም። ሰብ ፊልጲ ብጎይታ ተሓጎሱ። ደጊም ይብለኩም ኣለኹ። ስምዑ ማለት እዩ። ስምዑ። እንድሕር ዘይሰማዕኹም ጠፊእኹም። ስምዑ ዓይነት እዩ። ደጊም ይብለኩም ኣለኹ፣ ብጎይታ ተሓጎሱ። ማይ ጋድ። ሃሌሉያ። የስ። ፊልጲ 4፣ ከ4 ጀምሮ እስከ 7። ፕሬዝ ጋድ። ሃሌሉያ። Thank you, Jesus. አሜን። ፕሬዝ ጋድ። አሜን። ማሻካታራ። ሃሌሉያ። ሃሌሉያ። ብጎይታ ኩሉ ሳዕ ተሓጎሱ። ኣሜን። ደጊመ ተሓጎሱ እብል ኣለኹ። እቲ ለውሃትኩም ኣብ ኩሉ ሰብ ይፈለጥ። ኣሜን። እግዚኣብሔር ቀረባ እዩ። ኣሜን። ድሌትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ድማ ንልብኹምን ሓሳብኩምን ብክርስቶስ የሱስ ክሕልዎ እዩ። ኣሜን። ኣሜን። Praise God. ሃሌሉያ። ሪኢኹም? Thank you, Jesus. ምስጋና ንሓሳብካ ንልብኻ ክሕልዎ እዩ። My God. You see፣ ብምሕዳስ ሓሳብ ተለወጡ እምበር ነዚ ዓለም ኣይትምሰሉ ይብል ሮሜ 12:1። ትማሊ ንጽልዮ ነርና። ነዚ ዓለም እናመሰልካ ዘይኮነ ነቲ ናይ ላዕላዊ ዓለም እናመሰልካ ክትነብር ዘግበረካ ነገር ምስጋና፣ ምስጋና፣ ምስጋና። የተለወጠ ኣእምሮ፣ የተለየ ኣእምሮ፣ ልዩ ፍሉይ ኣእምሮ፣ በቃ ብራይት ኣእምሮ። በይ ብትምህርቲ ብትኸዶ ብትኣትዎ ብትትንክፎ ነገር ኩሉ ስሉጥ ትኸውን በቃ። ኣሜን ዶ? ዝመሃር የለን ድዩ ኣብዚ? Receive it in Jesus' name. የብልጫ ህይወት። ሃሌሉያ። ትበልጫለሽ እንጂ ኣይትበለጭም። ሃሌሉያ። Praise God. ኣይትጨነቁ ኢሉ። መንፈስኩም ሓሳብኩም ይሓልዎ እምበር ብገለ እንኳን ኣይትጨነቁ። ኣብ ምሳሌ እንታይ ይብለካ? አጥብቀህ ልብህን ጠብቅ፣ የህይወት መውጫ ከእርሱ ነው ይላል። ልብ ምሕላው ብምስጋና እዩ። ምስጋና ዘለዎ ልብኻ ኣይተተንክፎ፣ ኣይተሸብሮ። That means ኣይትጠራጠር፣ ኣይትጠራጠር ማለት እዩ። ወደዚህ ወደዚህ ብችግር ምክንያት ኣይትጠራጠር፣ ብኩነታት ኣይትጠራጠር። Just go forward. በቃ ንኡ ጥራይ ጠምት። ንልብኹም ሓሉ። Praise God. ንልብኹም ሓሉ፣ ጠብቁ። የህይወት መውጫው በርሱ ነው። Praise God. ንነፍስኻ ከዓ ከምኡ፣ ንነፍስኻ ከዓ ኣእምሮ እዩ። በቃ ሮሜ 12:1 እንታይ? ብምሕዳስ ሓሳብኩም ተለወጡ እምበር እዚ ዓለም ኣይትምሰሉ። ኤፌሶን 4:4 እስካብ 7 ዘሎ ዝብሎም ዘሎ ኣይትሸበሩ፣ ልብኹም ሓሉ፣ ኣይትናወፁ፣ ብኣምላክ ተሓጎሱ፣ ኣመስግኑ እምበር ብገለ እንኳን ኣይትጨነቁ እናበለ ጳውሎስ ኣብቲ እስር ቤት ኮፍ ኢሉ ይጽሕፈሎም ጀሚሩ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ኢየሱስ ጎይታ እዩ። እዮብ 42:10 ኣውጻያ እስቲ። Praise God. Praise God. ከም እዮብ ዝተጨነቐ፣ ከም እዮብ ብጭንቀት ዝሓለፈ የለን ኣብ መጽሓፍ ቅዱስ ንሪኦ። ንርኣዮ እስቲ። ኢየሱስ ጎይታ እዩ። ጸልዩሎም ከዓ። 42። እዮብ 42:10። እዮብ ምእንቲ ፈተውቱ ምስ ጸለየ፣ እግዚኣብሔር ንምርኮ እዮብ መለሶ። ኣሜን። ቀጽል። እግዚኣብሔር ከዓ ንእዮብ ኣብ ልዕሊ እቲ ቀደም ዝነበሮ ዕጽፊ ገይሩ ወሰኾ። ኣሜን። ኩሎም ኣሕዋቱን ኩላተን ኣሓቱን ብዘለዉ እቶም ቀደም ዝፈልጥዎ ዝነበሩ ድማ ናብኡ መጺኦም ኣብ ቤቱ ምስኡ እንጌራ በልዑ። ኣሜን። ስለቲ እግዚኣብሔር ዘውረደሉ ኩሉ መከራታት ከዓ ሓዘኑሉን ኣጸናንዕዎን። ኣሜን። ነፍሲ ወከፎም ድማ ሓሓንቲ ብሩርን ቀቀለቤት ወርቅን ሃብዎ። ኣሜን። እግዚኣብሔር ድማ ንእዮብ ካብቲ ቀዳማዩስ ነቲ ዳሕራዩ ኣብሊጹ ባረኸሉ። ኣሜን። ንሱ 14,000 በጊዕ፣ 6,000 ገመል፣ ኣሜን። ሽዱሽተ ጽምዲ ብዕራይ፣ ኣሜን። 1,000 ከዓ ኣንስተይቲ ኣድጊ ነበሮ። ኣሜን። Praise God. ሸውዓተ ኣወዳትን ሰለስተ ኣዋልድን ከዓ ነበርዎ። Praise God. በቃ ኣብኡ ይኸ። ኣበለ ይቕጽል። ኢየሱስ ጎይታ። ሃሌሉያ። 42:10 ግን እንታይ ይብለና? Yes. እንታይ ይብለና? ምስ ጸለየሎም ይብል። ኣሜን። ምስ ኣመስገነ ማለት እዩ። ኣሜን። Praise God. ነቶም ዝበደልዎ እንታይ ኢሉ? ኣመስጊኑሎም። Yes. ምስ ኣመስገነ ነገሩ ተኸፊቱ። ኣሜን። ሰማይ የከፍት እዩ። ሃሌሉያ። My God. ምስጋና ሰማይኻ የዘኽፍተልካ። ኣሜን። በረኸትካ ዕጽፊ ገይሩ ይመልሰልካ። ኣሜን። ነቲ ዝብድለካ ብምስጋና። ሃሌሉያ። ሃሌሉያ። ነቲ ክፉ ዝኣስበልካ ብምስጋና። ሃሌሉያ። በምስጋና። ኣሜን። ብምስጋና። በምስጋና። እዮብ ከመስግን ከሎ ይብል። ሃሌሉያ። ሃሌሉያ። ነቲ ኣብ ድሕሪኡ ዝነበረ ዝተጨነቆ መንገድ ገዲፉ ኣብ ቅድሚኡ ዘሎ ምስጋና። Thank you. ንኣምላኹ ዝፈልጥ። ሃሌሉያ። My God. Praise God. ካብ ኣምላክ ከም ዝረኸበ ዝፈልጥ፣ ኣምላክ ከዓ ከም ዝምልሰሉ ዝፈልጥ እዮብ ክጽልየሎም ከሎ ዕጽፊ። Praise God. ኣሜን። ኢየሱስ ጎይታ። ኣሜን። ክፉ ዝሓስበልካ ጽቡቕ ሕሰበሉ። Thank you, ኢየሱስ። Jesus. እዚ ናይ ሓደ ኣማኒ ህይወት እዩ። ኣሜን። ብምስጋና መልስ። ሃሌሉያ። ኣሜን። Praise God በል። ሃሌሉያ። ሃሌሉያ። Hey. Hey, praise God. ኣሜን። ዝኾነ ዓይነት ችግር ብሓውኻ እንድሕር መፅዩ፣ ብዛዕባ እቲ ሓውኻ ኣብ ልዕሊኡ ዘሎ ወይ ኣብ ድሕሪኡ ዘሎ ነገር እናረኣኻ ንፋስ፣ ነቲ ንፋስ ገስጽ። ኣሜን። ነቲ ሓውኻ ብፍቕሪ ረኣዮ። ኣሜን። Praise God. ኣሜን። ኢየሱስ ጎይታ። ክብሪ ንኣምላኽና ይኹን። ኣሜን። በመጨረሻ፣ ብመወዳእታ፣ Yes. ግብሪ ሃዋርያ 16:25። ኢየሱስ ጎይታ። ሃሌሉያ። ኢየሱስ ጎይታ። ኣሜን። ናይ ምስጋና ህይወት። ሃሌሉያ። ኣሜን። Praise God. ኣሜን። ፍርቂ ለይቲ ምስ ኮነ ድማ ጳውሎስን ሲላስን ንኣምላኽ እናለመኑ ብዜማ የመስግኑ ነበሩ። ኣሜን። እቶም እሱራት ከኣ ይሰምዕዎም ነበሩ። ኣሜን። ብድንገት ድማ መሰረት እታ ቤት ማእሰርቲ ክሳዕ ዝናወጽ ብርቱዕ ምንድቕዳቕ ምድሪ ኾነ። ብኡ ብኡ ኸኣ ኩሉ እቲ ማዕጾ ተኸፍተ፣ ናይ ኩላቶም መቃውሕ እውን ተፈትሐ። ኣሜን። ኣሜን። Praise God. ኣሜን። ኣብዚ እንታይ ኢና ንርኢ ዘለና? ኣሜን። ጳውሎስ ከምቲ ዝረኣኹምዎ እዩ ኣብ ፊልጲ። ኣብዚ ኸኣ ጳውሎስ፣ Thank you, Jesus. መን እዩ? ሲላስ። ሲላስ ኣብ ግብሪ ሃዋርያ 16:20። 6:20። ኣብ እስር ቤት ኮይኖም፣ ዝገርመኩም እቲ ዝተኣሰርዎ እስር ቤት ብዙሕ ናይ መጽሓፍቲ መብርሒ ክዛረቡ ከሉ ኣብኡ ዝኣተወ ክወጽእ ዝኽእል የለን። ተኣምራት ጥራይ እዩ ዘውፀካ። ተኣምራት ጥራይ እዩ ዘውፀካ። እንታይ እዩ ዘውፀካ ማለት እዩ? ምስጋና። ኣሜን። እቲ ተኣምራት እንታይ እዩ? ምስጋና። ኣሜን። ብህይወትካ ተኣምራት ክትርኢ እንድሕር ደሊኻ ኣመስግን። ናይ ምስጋና ህይወት ተኣምራት ደብ ከብሉ እዩ። ምክንያቱ እግዚኣብሔር ከርእየካ ከሎ ናይ ምስጋና ህይወት እንድሕር ኣለካ ኣብ ልዕሌኻ ካልእ ዝውስኾ ነገር ኣሎ። ካልእ ዝውስኾ ነገር ኣሎ። ከተመስግኖ እዩ። ሃሌሉያ። ምክንያቱ ኣብ ራእይ 4 እንታይ ይብል? መላእክት እንታይ ይብል? ለይቲ 24 እንታይ ቅዱስ ቅዱስ እናበሉ እንታይ ይብል? የመልክዎ፣ የክብርዎ፣ የመስግንዎ ነይሮም ይብል። Praise God። ኣነ እዚ ክበርሐለይ ከሎ እንታይ ይሓስቦ? መላእክት ሲያመሰግኑት እዩ። ሲያመሰግኑት 24 ሰዓት ከመስግንዎ ከሎ ድንን ኢሎም ክትስኡ ከሎ ካልእ ክብሪ ይርእዩ ነይሮም። ካልእ ክብሪ ምስ ረኣዩ ኸ ኡፍ ድንን፣ ኦይ ድንን። ስለዚ ተመስግን ተኾንካ ካልእ ክብሪ ኢኻ ትርኢ። ካልእ ክብሪ ምስ ረኣኻ ተመስግን፣ እናረኣኻ ተመስግን፣ ተመስግን፣ ተመስግን። ናይ ምስጋና ህይወት፣ ናይ ምስጋና ህይወት፣ ናይ ምስጋና ህይወት በኢየሱስ ስም። ኣብዚ ንሪኦ ኣብ እስር ቤት ከለዉ ይብል፣ እናመስገኑ ከለዉ ይብል። መጀመርታ ዝተፈትሐ እንታይ ኮይኑ? እግዚኣብሔር ህላውነት እንታይ ናብቲ እስር ቤት መፅዩ መልኦ ይብል። ናይ እግዚኣብሔር ህላውነት እኮ እዩ። ማይ ጋድ። ኣታ እግዚኣብሔር ህላውነቱ እንድሕር መፅዩ ማንም ጠጠው ክብል ኣይክእል። ጻድቃን ጥራይ እዩ ጠጠው ክብል ዝኽእል። ችግር ኩሉ ዘፍ ክብል እዩ። ሰንሰለት ዘፍ ክብል እዩ። ዝኾነ ዓይነት ነገር ኣብ ቅድሚ እግዚኣብሔር ቅዱስ ዘይኮነ ነገር እንታይ ክኸውን ይጅምር? ይቃጸል ይጅምር። ክብሪ ኣምላክ ክመጽእ ከሎ። ዛትስ ዋይ እግዚኣብሔር ሰምቶ መጣ። በቃ ተገኘ። ድምፃቸውን ሰማ፣ ምስጋናቸውን ሰማ። የእስር ቤቱ መሰረት ደግሞ ምን አለ? ተንቀሳቀሰ። ማራጋቶስ። ይሄ ምስጋና ከምኡ እዩ ዝገብረካ። ክተመስግን ከለኻ እቲ ዘለኻዮ ገዛ በቃ ምልእ ይብል። ኢየሱስ ጎይታ። ክጽልዩ ከሎ ይብል ኣብ ግብረ ሃዋርያት ኣርባዕቶም ከምኡ እዩ ዝብል። ኣብ ሓደ ገዛ ተኣኪቦም እናጸለዉ ከሎ ነታ ገዛ መንፈስ ቅዱስ መልኣ። እታ ገዛ እውን ተናወጸት፣ ተንቀጥቀጠት እዩ ዝብል። የሚያንቀጠቅጥ የእግዚአብሔር ክብር መጥቶ የሚለውጥ ክብሩ ሲመጣ ይለውጣል። ማይ ጋድ። ግን ብምስጋና እዩ ዝርከብ። መርከቢ መንገዲ እንታይ? ምስጋና። ፕሬዝ ጋድ። ይሁዳ ይግባ። ሃሌሉያ። ፕሬዝ ጋድ። በሮች ሁሉ ተከፈቱ ይብል። ራብዓይ ሰንሰለቱ ምናል ተበጠሰ። ሓምሻይ የእስር ቤቱ ጠባቂ ከነ ቤተ ቤቱ ዳነ። ማይ ጋድ። ኣብ መወዳእታ እንታይ ይኸውን? ምድሓን ትኸውን። ዘመስግን ሰብ መወዳእታኡ እንታይ ዝኸውን? ምድሓን ትኸውን። ወንጌላዊ ክትኸውን ኢኻ። ወፂኻ ትምስክር። ሃሌሉያ። ናይ ምስጋና ህይወት ጥዒምካ ኣለኻ። ኣብ ህይወትካ ጥዒምካ ኣለኻ። እግዚኣብሔር ኣብ ህይወትካ ክሰርሕ ከሎ ርኢኻ ኣለኻ። ወፂኻ ትምስክር። ሃሌሉያ። ጎይታ ከምዚ ገይሩለይ እኮ። ማይ ጋድ። በቃ ህይወትካ ኩሉ ምስክር ክኸውን። ፕሬዝ ጋድ። ስለዚ ናይ ምስጋና ህይወት ንጳውሎስን ስላስን እንታይ ገይርዎ? ካብ እስር ቤት ኣውፅዎ፣ ንበረኸት ገይርዎ። ፕሬዝ ጋድ። ቀፂሎም ወንጌል። ሃሌሉያ። ወንጌል ኣይተሓዘን በኢየሱስ ስም። ዘመስግን ሰብ ኣይተሓዝን። ሃሌሉያ። ኣይተሓዝን በል በኢየሱስ ስም። ወንጌል ክወፅእ እየ። ሃሌሉያ። ንሙሉእ ዮንሾፒንግ ክመልኣ እየ በኢየሱስ ስም። ሪቫይቫል ብኣይ ክኸውን እዩ በኢየሱስ ስም። ናይ ሪቫይቫል ምክንያት ክኸውን እየ በኢየሱስ ስም። ስልጣን ኣምላኽ ኣብ ልዕለይ ክግለጽ እዩ በኢየሱስ ስም። የስ። ይሄ ነው የእግዚአብሔር ስራና ዓላማ እኮ። የመጨረሻው ጊዜ እሱ ነው። ግን ኣብ ምስጋና ጸኒዕኻ ንበር። ካብ ቦታኻ ኣይትውፃእ። ዘጉረምርም ሰብ ሓደ ካብ እግዚኣብሔር ዝቅበል የለን። እምነት ዘይብሉ ከምኡ እዩ ዝብል ቃል። ዝጠራጠር ሰብ ማለት እዩ። ዝጠራጠር ካብ ኣምላኽ ሓደ እንኳን ኣይቅበል። ፕሬዝ ጋድ። ስለዚ ኣሚንና ንጽናዕ። ኣሚንካ ጽናዕ በሉ። ኣሚንካ ጽናዕ፣ ኣሚንካ ጽናዕ በኢየሱስ ክርስቶስ። እግዚኣብሔር ሰናይ እዩ። ሃሌሉያ። እግዚኣብሔር ዓብዪ እዩ። ሃሌሉያ። ንሱ ዝሓስበልኩም ሓሳብ፣ ሃሌሉያ፣ ሓሳብ ደሓን እዩ። ሃሌሉያ። ናይ ሰላም እዩ። ሃሌሉያ። ተስፋ ዘለዎ እዩ። ሃሌሉያ። መፈጸምታ ዘለዎ እዩ። ሃሌሉያ። ክፉ ነገር የብሉን በኢየሱስ ስም። ኢየሱስ ጌታ ነው። እንጨምራለን። ሃሌሉያ። ንውስኽ ኢና በኢየሱስ ስም። ብምስጋና ክንውስኽ ኢና በኢየሱስ። ብኣምልኾ ክንውስኽ ኢና። ሎሚ ዴቪል ኮንፊውዝ ክኣትዎ እዩ። ሃሌሉያ። ግራ ክኣትዎ እዩ። ሃሌሉያ። ክናወጥ ክጅምር እዩ በኢየሱስ ስም። ብጸሎት፣ ብክንደይ ጸሎት ዘይተናወጸ ሎሚ ክናወጥ እዩ። ሃሌሉያ። ምስጋና ተረዲእና ክንወጽእ ኢና በኢየሱስ ስም። ሃሌሉያ። ፕሬዝ ጋድ። ዛሬ በቃ አይገርማችሁ? ተነክቷል ዛሬ። ሰይጣን ቦታው ተነክቷል። ማይ ጋድ። ስፍራ ለቀቀ አሁን። በቃ ስፍርኡ ለቂቁሉ። በዚህ እመኑ። ሃሌሉያ። በዚ እመኑ። ሃሌሉያ። ላዕሊ ታሕቲ ዝገብረኩም ነገር ደረጃ ይረኽበኩም። ሓደ ግዜ ውዒ ውዒ ዝስምዓካ፣ ሓደ ግዜ ውርድ ውርድ ትብል፣ ኣምልኽ ኣምልኽ ዝብለካ፣ ሓደ ግዜ ኸዓ ትጠፍእ ካብ ገዝኡ። ነዚ ነገር ሎሚ ገዲፉካ ክኸይድ እዩ። ገዲፉካ ክኸይድ እዩ በኢየሱስ። ስፍራ ክስእን እዩ። ሃሌሉያ። ናትካ ስፍራ ኣምልኾ እዩ። ሃሌሉያ። ምስጋና እዩ። ሃሌሉያ። እልልታ እዩ። ሃሌሉያ። ዕቤት እዩ። ሃሌሉያ። እምነት እዩ። ሃሌሉያ። Thank you, Jesus.